ኣብ ኣእምሮኹም ኣይከኣልን በፍጹም ኣይከውንን ክበሃል ዝከኣል ነገር ኢልኩም እትግምትዎ እስኪ ሕሰቡ ማለት ንዓኻትኩም ከም ተኣምር እትቆጽርዎ ነገር ኣብ ኣእምሮኹም ምቕራጽ ፈትኑ እታ ስእልቲ ኣብ ኣእምሮኹም ኣቐምጥዋ ምናልባት ሎሚ ንዓይ እናሰማዕኩም ኣብ ዘለኹምሉ በፍጹም ክኸውን ኣይክእልን ከሳኽዖ ዘይክእል ነገር እዩ ኢልኩም ዝሓሰብኩሞ ነገር ክህሉ ይኽእል እዩ እዚ ነገር እዚ ከም ዝሓሰብክዎ ክኸውን ምናልባት ገለ ተኣምር ክፍጠር ኣለዎ ኢልኩም እትሓስብዎ ማለት እዩ ምናልባት ብሩህ ክኾነልኩም ኣብነት ሃበና ሓግዘና ትብሉ ትኾኑ እስኪ ሕራይ ንኣብነት ኩላትኩም ወይ መብዛሕትኹም ነዚ ትሕዝቶ ድሕሪ ምስማዕኩም ተንስኢኩም ናብ መኪናኹም ወይ ናብ ካልእ ዝደለኹምዎ ቦታ ትኸዱ ትኾኑ ምናልባት ግን ውሑዳት ዝበሃሉ ሰባት ብዊልቸር ዝንቀሳቐሱ ክኾኑ ይኽእሉ እዞም ሰባት እዚኣቶም ብእግሮም ከይዶም ዘይፈልጡ ወይ እውን ብእግሮም ካብ ዝኸዱ ነዊሕ ዓመታት ዘቑፀሩ ክኾኑ ይኽእሉ እዮም ከምዚኦም ዓይነት ሰባት ተንስኢኩም ብእግርኹም ምኻድ እስከፈትኑ ምስ ዝበሃሉ እዚ ነገር እዚ ንክኸውን በፍጹም ክሓስብዎ ኣይክእሉን እዚ ነገር እዚ ንክኸውን ገለ ተኣምር ክፍጠር ኣለዎ ይብሉ ንስኻትኩም እውን ኣብ ሂወትኩም ብገለ ተኣምር ክፍጠር ኣለዎ ኢልኩም እትሓስብዎ ነገር ኣብ ኣእምሮኹም ብስእሊ መልክዕ ክትቀርጹ ኣለኩም ማለት እዩ ምናልባት ኣነ ክግምት እንተኾይነ ምስ ርክባትኩም ዝተኣሳሰር ክኸውን ይኽእል ሃብቲ ምርካብ ዝደሊ ሰብ እውን ክህሉ ይኽእል ትክክለኛ ናይ ሂወት መጻምዲ ዝደሊ ሰብ እውን ክህሉ ይኽእል ብዙሕ ዓይነት ድሌታት ክህልውኩም እዮም ስለዚ ናብቲ ናይ መጀመርያ ደረጃ ክመጽእ መብዛሕቲና ንስሕቶ ነጥቢ እዩ ብጣዕሚ እንሽገረሉን ዝበዝሐ ደቃይቕ ወሲደ ዝርዳእኩም ነገር እውን እዚ እዩ ቦነሽ ዘዳውት ክብሉ እየ ምጥርጣር ምውጋድ ከም መብዛሕቲኡ ሰብ ዝዓበናዮ ብጥርጣረ ዝተመልኦ ዓብዮምና ኣእምሮና ሙሉእ ብምሉእ ብጥርጣረ መሊኡ ክንገብሮ ካብ እንኽእል ነገር ንላዕሊ ሊሚት ንግበሮ ወይ ንግደቦ ነገር ይበዝሕ ዝኾነ ነገር ንምግባር ምስ እንሓስብ ኖ ኣይትኽእሎን ካብዚ ንላዕሊ ክትሓልፍ ኣይትኽእልን ብዝብል ሰበብ ጥራይ ኣብ ዝተሓተ ደረጃ ይውርዱና እዚ ድማ ንሕና ደቂ ሰባት ናይ ፈጠራውነት ዓቕምና ጽቡቕ ጌርና ንኸይንጥቀም ገዲቡ ሒዙና ናይ ፈጠራ ዝኾነ መድረኽ ንኸይንበጽሕን ኣብዚ ሕጂ ኣነ ዝነግረኩም ሪል ማጂክ ወይ እውን ትክክለኛ ተኣምር ዝፍጠረሉ መድረኽ ንኸይንበጽሕ ይገብሩና ብትክክል ኣብ ሂወትና ተኣምር ክፍጠር እንደሊ እንድሕር ደኣ ኮይንና ድማ መጀመርያ ምጥርጣር ሙሉእ ብምሉእ ከነወግድ ኣለና ምጥርጣርና እንድሕር ደኣ ዘይተኣልዩ ዝኾነ ነገር ኣይቅየርን ሕጂ ብዙሕ ሰብ ኣብዚ ዝሽገር ስለምንታይ ምዃኑ እንድሕር ደኣ ተመልኪትና ቀዳማይን ዋናን ነገር ኣብ ውሽጥና ከምዚ ዓይነት ኣፍልጦ ዘይምህላው እዩ ነገራት ብልክዕ ንሕና ከም ንደልዮ ምግባር ከም እንኽእል ጥበቡን ፍልጠቱን ከም ዝተዋህበና ክንፈልጥ ኣይደልና ተነጊሩና እውን ኣይነኣምንን እምበኣርካስ ሕጂ ናብ ዋና ነገሩ ምስ እንመጽእ ክልተ ነገራት ክንጠቅስ ንኽእል ኢና ቀዳማይ ናይ ወዲ ሰብ ኣካል ኣሎ እዚ ማለት ወዲ ሰብ ዝገብረና ኣካል ኣሎ ማለት እዩ ገና ናይ ወላዲትና ማህፀን ኮፍ ኢልናዩ እዚ ኣካል ዝበሃል እናተሰርሐ መጽኡ ስለዚ ኣብ ጅማሮ ዝተዋህበና ነገር እዩ ማለት እዩ ብዙሕ ግዜ ንሂወት ኣነ ክገልጻ እንከለኹ ልክዕ ከም ሓደ ምዕራፍ ምኽፋትን ምዕራፍ ምዕጻውን እያ ዘለኣለማውነት ኣብ ዝበሃል ነገር ሓደ ምዕራፍ ይኽፈት ማለት ናይ ሂወትና መጀመርያ ይኸውን ካብኡ ድማ ምዕራፍ እንክዕጾ ናይ ሂወትና መወዳእታ ይኸውን ኣብ ማእከል ብዙሕ ነገር ኣሎ እንተኾነ ግን ካብቲ ምዕራፍ ወጻኢ ብዘለኣለማውነት ዝተኸበብና ኢና እዚ ማለት ድማ ሰብነትና ንዓና ኣይገልጽን ምዃኑ እዩ እንታይ ነትና ምስ ሰብነትና ርክብ ኣለዎ እምበር ሰብነትና ንሕና ማለት ኣይኮነን ብውሽጥና ግን ንኹሉ ነገራትና ዝምልከት ነገር ኣሎ ካብ ዝተወለድናሉ ደቂቕ ጀሚሩ ክሳብ እንመውት ድሕሪ ሙማትና ስንታይ እዩ ምስ እንብል ስፕሪት ናይ ፈጣሪ መንፈስ ወይ እውን ፈጣሪ ባዕሉ ስለዚ ፈጣሪ ባዕሉ ልክዕ ከም ተዓዛቢ ዝኾነ ይኹን ነገር ኣየምልጦን ስለዚ እዚ ናተይ ሰብነት እዩ እንተልና ናይ ብሓቂ ናይ መን ሰብነት እዩ ዝኸውን ዘሎ ንሕና ሰብነትና ዲና ወይስ ናይ ሰብነትና ውነንቲ ወይ እውን ናይ ሰብነት ተዓዘብቲ ኢና ንኸውን ዘለና ብዙሕ ግዜ ሰባት ንገዛእ ርእሶም ከረዱ ወይ እውን ምባል ዝደልይዎ ነገር ንጹር ንምግባር ኣብ ዝደልይሉ ንነብሰይ ከም ዝናበልኩ ነይር ዝብል ይጥቀሙ እዩ እሞ ኸዳ ኣብዚ ገላልጻ እዚ ክልተ ሰባት ይግለጹ ኣለዉ ማለት እዩ ኣነ እናበለ ዝዛረብ ሓደ ኣካል ኣሎ ካልኣይ ድማ ፊዚካል ወይ እውን ኣካላዊ ሰብ ኣሎ ስለዚ ሕጂ ኣነ ኮፍ ኢለ ኣብዚ ሪል ማጂክ ወይ ድማ ትክክለኛ ዝበሃሉ ናይ ሂወት ተኣምራት ምርኣይ እንድሕር ደኣ ትደልዩ ኮንኩም እናበልኩ ክዛረብ እንከለኹ ዋናን ቀዳማይን ዝበልኩኹም መጀመርያ ተመልካቲ ንዓኻትኩም ዝፈጠረ ፈጣሪ እናምልከትኩ እየ ካብኡ ዝመጽእ ዝኾነ ነገር ከም ዘለዎ ተኣምር እዩ ነገር ግን ወሪድና ብስጋ ደረጃ ንሓስብ እንድሕር ደኣ ኮይንና ዝኾነ ይኹን ነገር ወይ ድማ ተኣምር ኣይፍጠርን ኣብ ናይ ኩላትና ውሽጢ ሰብነት ፈጣሪ ኣሎ እዚ ማለት ንኩሉ ነገር ልቢ ኢሉ እናረኣይ ነገር ግን ኣብዚ ውሽጢ እዚ ንሕና ድማ ናትና ዝኾነ ርእሱ ዝኸኣለ ጥቕላል ሒዝና ኣለና ኣካል ዘለና ንሕና ኢና ስለዚ ንሕና እንብሎ ጎኒ ድማ ኣለና በዚ መሰረት ናይ ብሓቂ መንነትና ወይ እውን ፍጥረትና ምፍላጥ እንድሕር ደሊና ዝልክዕን ዝምዘንን ኣይኮነን ሎሚ ንስኻትኩም ኣብ ናይ ኪሎ መለክዒ ደው ምስ እትብሉ እሞ 60 70 ወይ 80 ኪሎ ምስ እትበሃሉ ንመንነትኩም ኣይገልጽን መንነትኩም ዝልክዕ ዝምዘን ዝድህሰስ ኣይኮነን ሓደ ዝሞተ ሰብ ምስ ተምፁ ወይ እውን ኣብ ሬሳ ምርመራ ምስ ትገብሩ ኣብቲ ሬሳ መንነት ክትረኽቡ ኣይትኽእሉ እስኪ ኣየናይ ናይ ኣእምሮ ኣካል እዩ ኢድና እንክንቀሳቐስ እስኪ ኣጻብዕተይ ክኸንቀሳቐስ ዝብል ኣዛዚ ክፋል ክረኽቦ ምስ እትብሉ ክንዲ ዝተመራመርኩም ክትመራመሩ ትኽእሉ ናይ ሳይንስ ሰባት እውን እዚ እዩ ከምዚ እዩ ክብሉ ይኽእሉ እዮም ነገር ግን ዝርአ ኣይኮነን ዝድህሰስ እውን ኣይኮነን ተፈቲሹ ዝርከብ እውን ኣይኮነን በቃ መንፈስ እዩ እዚ ጎኒ እዚ እዩ ድማ ንሂወትና ካብ መጀመርያ ዝመርሖ ዝነበረ ፈጣሪ ካብ ዝፈጠረና ደቂቕ ጀሚሩ ኣብ ውሽጥና ኣሎ ንኹሉ ነገር ይዕዘብ ክንሪኦ
ክንርእዮ ክንጭብጦ ክንድህስሶ ኣይንኽእል ግን ድማ ውሽጥና ኣሎ ሕጂ እምበኣር ጥርጣሬና ዝቀላቐል ኣብዚ እዩ ወሲድና ኣብዚ መንነትና እዚ ኢና ነቐምጦ ጥርጣሬና ምእላይ ወይ ምውጋድ ዝብልኩ ድማ ነዚ ዋና ዝበሃል ናይ ስሕበት ንጥበ መቐይሮ ንዓፅዎ ዘለና ኣብዚ ስለ ዝኾነ ይኹን ነገር ኣይረኣየና ኣብ ውሽጥና ፈጣሪ ከም ዘሎ ንፈልጥ እንተኮይንና እሞ እዚ ስጋና መንነትና ዘይገልጽ ምዃኑ እንተተረዲእና ፍጡራት ደቂ ሰባት ኮይንና ነገር ግን ብኡ ልክዕ ናይ ወዲ ሰብ ተመክሮ እናረኣና ዘለና ፍጡራት ኢና መብዛሕቲና እናሓስቦ ግን ብግልባጡ እዩ ንሕና ደቂ ሰባት ኢና ግን ድማ ብኡ ልክዕ መንፈሳዊ ተመክሮታት የጋጥሙና ወይ እውን ብኸምኡ ዓይነት ተመክሮ ንነብር ኢልና ኢና ንሓስብ እቲ ሓቂ ግን ብኣንጻሩ እዩ ንሕና መንፈሳዊ ፍጡራት ኢና ግን ድማ ኣብ ውሽጢ ናይ ወዲ ሰብ ስጋ ኢና ማለት ናይ ወዲ ሰብ ባህሪ ናይ ወዲ ሰብ ተፈጥሮ ናይ ወዲ ሰብ ተመክሮ እናርኣና ግን ድማ መንፈሳዊ ኢና ኩሉ ነገር ዝጅምሮ ካብዚ ዓይነት መረዳእታ እዩ ግንዛቤና ካብዚ ይጅምር ስለዚ ሕጂ ካብ ዝርአን ዝድህሰስን ዓለም እናጋጠመና ዘሎ ተመክሮ ሙሉእ ብምሉእ ኣብ ምንታይ ዘተኮረ እዩ ኣብቲ ዘይረአ ሓይሊ ወይ እውን ኣብቲ ኣብ ውሽጥና ኮፍ ኢሉ ኦፕሬት ዝገብር ዘሎ ናይ ፈጣሪና ሓይሊ ኢድ እዩ ዘሎ ስለዚ ኣብዚ ዓለም እንርእዮም እንበፅሖም ወይ እውን ንምኮሮም ነገራት ኣብ ምንታይ ዘተኮሩ እዮም ምስ እንብል ተመሊስና ኣብ ውሽጥና ኮፍ ኢሉ ምስ ዘሎ ፈጣሪና ብምምኻርን ብመንፈሳውነት ደረጃ ናብኡ ቀረባ ብምዃን እንረኽቦ ውፅኢት ፈጣሪና ክንርእዮን ክንትንክፎን ክንድህስሶን ኣይንኽእል ነገር ግን ኣብ ውሽጥና ከም ዘሎ ንፈልጥ ኢና ስለዚ ህይወትና ምስትኽኻል ንደሊ እንድሕር ደኣ ኮይንና ናበይ ኢና ንምለስ ናብ ውሽጥና ሓይሉ ኩሉ ኣብ ኢዱ ካብ ኮነ ንሱ ድማ ኣብ ውሽጥና ካብ ሃለወ ኣብኡ ኢና ንራኸብ ማለት እዩ ሕጂ ከምቲ ኣቐዲመ ዝበልኩም ሬሳ መርሚርኩም ወይ እውን ዝኾነ ይኹን ሳይነሳዊ ምፅኢኩም ኣብ ናይ ወዲ ሰብ ኣካላት ብምርመራ ረኸብዎ ብምባል ምስ ተዋፍሩ እዚ ጎኒ እዚ ብፍጹም ኣይትረኽብዎን ነገር ግን ኩሉ ግዜ ምሳና ወላ ሓነ ነገር ኣየምልጦን ኩሉ ነገር እዩ ዝዕዘብ ስለዚ ምስኡ ምቾት ክትኮኑ ኣለኩም ንሱ ስለ ዘሎ ምቾት ክስማዓኩም ይግባእ ወዲ ሰብ ክርድኦ ኣለዎ ወይ ዝሓስቡ ሓደ ነገር እውን ክትፈልጡ ደልየኩም ምክንያቱ ርድኢትኩም ዝጅምሮ ካብዚ ኣብ መጽሓፍ ምሳሌ እውን ተጻሒፉልና ኣሎ ብልብኹም እትሓስብዎ ንሱ ኢኹም ንሕና ግን ንነብሮ ዘለና እንዳሓሰብና ዘይኮነስ እናነበርና ከም ዘለና ጌርና ኢና ንሓስብ ዘለና ተረዲእኩም ኣሎ ሓቂ ኣብዚ ዝብሎ ዘለኹ ነገር በቃ ኩሉ ነገር ምርዳእ ክትጅምሩ ዘለኩም በዚ ነጥብ እዚ ብጣዕሚ ፎከስ ክትገብሩ ኣለኩም ክሳብ ሕጂ ብግልባጥ ኢና ንነብርኒ ሓንሳብ እዚ ካብ ልቢ እንድሕር ተረዲእኩም ማለት እትሓስብዎ ዘበለ እናነበርኩም ከም ትቕፅሉ እንድሕር ደኣ ፈሊጥኩም ዓለም እውን ብኸምኡ ዓይነት መንፅር ከም እትኸይድ እንድሕር ኣሚንኩም በቃ ህይወትኩም ዝጅምር ኣብዚ እኮ እዩ መብዛሕቲና ግን ተግባር ነተግብር እሞ በቲ ተግባር ዝመጽእ ሓሳብ ንሓስብ ስለዚ እትሓስብዎ ነገር ኣዝኹም እናተጨነቕኩም ወይ እውን እናሓሰብኩም እናስተውዓልኩም ኩሉ ነገር ብጥንቃቐ ምትግባር ክጅምሩ ኢኹም ኣእምሮኹም ምብካሉን ክትቋርፁ ኢኹም ምክንያቱ ኣብ ኣእምሮኹም ዘሎ ሓሳባት ከም ዘለዎ ዝተኣኻኸቡ ጥርጣሬታት ሙሉእ ብምሉእ ኣብ ህይወትኩም እናተፈጸሙ ስለ ዝመፁ ፈቲኹም ጸሊእኹም እዚ ሕጊ ክትቅይርዎ ኣይትኽእሉን ሕጂ እዚ ቀሊል ዝበሃል ጭብጢ እዩ ኣእምሮኹም ጥራይ ሽፍት ክትገብርዎ እዩ ዘለኩም በቃ ትኩረትኩም ሙሉእ ብምሉእ ኣብ ተሓስብዎ ነገር ምግባር ብውሽጥኩም ዘሎ መንፈስ እንታይ እናበለኩም እዩ ዘይድህሰስ ፈጣሪ ኣብ ውሽጥኩም ካብ ሃለወ ንሱ ዝነግረኩም ነገር ዘይትሕዙ ንምንታይ መጀመርያ ንሱ ትወስዱ ካብኡ እንዳሓር ናብቲ ኣካላዊ ወይ ስጋዊ ዓለም ተምጽእዎ መብዛሕቲና ግን ከምዚ ኣይንገብር ነገር ግን ብጣዕሚ ቀሊል ዝኾነ ነገር እዩ እስከ ዶክተር ወይናር ቁሩብ ኣብነት ነገር ኣቐምጠልና እንድሕር ዳኢልኩምኒ ከምዚ ኢለ ክገልጽልኩም ዝሓሰብናዮ ኢና ንነብሮ ኢለኩም ኣለኹ ነገር ግን መብዛሕቲና ንገብሮ ዘለና ብከምዚ ዓይነት መንገዲ ኢና ነገራት ብንርእዮን እንደህሱሳን ዓለም ይከናወኑ እዞም ነገራት እዚኦም ብውሽጥና ምስ ዝፍጠሩና ሙሉእ ብምሉእ ወሲድና ውሽጥና ንርብሽ እዚ ማለት ውፅኢቱን ኣብ መበገሲ ተመሊሱ ኩሉ ርስሓት ከም ምርጋፍ ማለት እዩ ስለዚ ውሽጣዊ ዓለም ንደጋዊ ዓለም ምፍጣርና ከኣለ ደጋዊ ዓለም ንምልከቶ ነገራት ወሲድና ሙሉእ ብምሉእ ናብ ውሽጥና ንግልብጦ እሞ ውሽጥና እናበከልና ንኸይድ ማለት እዩ ኣብዚ ንገብሮ ዘለና ካብ መንፈሳዊ ናብ ስጋዊ ዘይኮነስ ካብ ስጋ ናብ መንፈስ እዩ ማለት እዩ ስለዚ ብኻልእ ኣባሃህላ ስጋን ኣካልን እናቐደምና ኢና እምበር መንፈስ እናቐደምና ኣይኮንናን ኣብ ህይወት እንታለሎ ድማ በዚ ነጥቢ እዚ ኢና በቃ ሱር መሰረቱ ስሒትና ኢና ሕጂ ኣብ መንጎ ገዛይን ስርሐይና 17 ማይል ርሕቀት ኣሎ ማለት 23.5 ኪሎ ሜትር ኣቢሉ ይኸውን ኣሎ ማለት እዩ ስለዚ ክንዲዚ ዝኣክል ርሕቀት ክልተ ግዜ ይጓዓዝ ማለት እዩ ቅድሚ ምምሕያሸይ ነዚ ትክክለኛ ሓቂ ቅድሚ ምፍላጠይ ልክዕ ከምቲ ተራ ሰብ እየ ዝነብር ነይረ ብግምጣሉና ካወንኪ ዝኸይድ ነይረ በቃ ከምኡ ዓይነት ሰብ እየ ነይረ ጀምሳሌ ናብ ሓደ ግዜ ዝተዛረቦ ነገር ነይሩ ኩነታት ሰብ ኣይፈጥሩን ነገር ግን ብዝበለፀ ግልጽ ገይሮም መንነቱ የርእዩ ብጣዕሚ ቀሊል ግን ኣዝዩ ሱር ዝትንክፍ ዘረባ ንሕና እውን ናይ ህይወትና ኩነታት ሙሉእ ብምሉእ ብውሽጥና እንታይ ዓይነት ውሳኔታት እንታይ ዓይነት ምርጫታትን እናመረፅና ምዃንና ዘንጸባርቁ መስትያታትና እዮም ስለዚ ኣነ እውን ካብ ስርሐይ ናብ ገዛይ ኣብ ዝምለሰሉ ግዜ ኣብ መንገዲ ብዘጋጥመኒ ትራፊክ ምናልባት መንገዲ ተዓጻጺ ክኸውን ይኽእል ምናልባት እውን ኮንስትራክሽን ሃልዩ መንገዲ ብምዕጻው ብኻልእ መንገዲ እናኸና ክንከውን ንኽእል ኣብ ከምዚ ዓይነት ኩነታት ሙሉእ ብምሉእ እወሓጥ እሞ ናብ ገዛይ ኣብ ዝኣትወሉ ኩሉ እንትናይ ብኣመጻጻይና ተወሰነ ይኸይድ ማለት ኣብ መንገዲ ተጨኒቐ ምስ ዝመጽእ ኣብ ገዛ እውን ዝተረበሽኩ ዓይነት ሰብ ክኸውን ብቐጥታ ቁጥዑ ክኸውን ኩሉ ነገር ይሕርቀኒ በቃ ትክክለኛ ጎኒ ኣይከውን ድሕሪኡ ግን ነዚ ነገራት ብዝግባእ ክፈልጦ ድሕሪ ምጅማሬ ነገራቱ ከመይ ክቕይሮ ከም ዘለኒ ንፈልጥ ኣእምሮይ ካብ ገዛይ ወፅኤ ናብ ስርሐይ ክኸይድ እቲ መንገዲ ከመይ ከም ዝመስል ብኣእምሮይ ቪዥዋላይዝ ገብሮ ከም ናተይ ድልየት እቲ መብራህቲ ከመይ ክመስለለ
كحللي كم زدلي اتمنجد كساب كندي كفوت كونلي كم زدلي كله بأمره يسأله أزيو سلماون إيماجينيتيف كويني إذا تعزت أقوله نخندي إذا أكل دقائق لكم أنت حاتيتكم بزح يكون حد نفرق أنا بيلي انتقني حجي خامون عم مكينا يقدم مئتاوي كم زتات كي جور كفوت ما يزور حبزنا بسرح يخيد انتي كقات مني خل بزبل بتوسخون انتي كقات مني إذا دلي أبزبل كنتات كوفي لحسب كم عينت سئلد ما بأمره يملكت السبلني سلام سمعني كاب وجز درزت من قد ولا تعصو ولا مكينا بدحري تججو أمره يهربش ودي وزيو أنا ناتي دليتات نفتقاري نجيري اللخو مالت أبو أمره حسيبه أوشت يكونوا زعزبن نفتقاري كل نجر تعذبه والله دكتور وين دار بخمس خونتات يخالف سدلي لريقوي ود سبي حسب فتقاري ما يفتصم يكون سلازي خابزين دحر زقات من زخون يكون نجر مزمت نتصبق من قد تعذيو أسي ولا حتى زهو كل نجر يلا مغنياتو فتقاري دليتي ريقوله دليتي ريقو ما خم دليتي دحر زي جيرو نسو زرعي وأنا زي رأخو نجر علو مالتي بك أخساب كند زغليلي إذا عالم زي بيرفكت زبهال ويد ما فتصم بزبهال أوبريت الناقبرتي أكسيدنت ويون حريقة زبهال نجر يلا زخون يكون نجر كي تحسب بهان دبت أي فتصم ويون بقى قات أمزمت نجر يلا أنا لوم دو إلى اللازل خمري دو كل اللاس لزلني أبز ساعات من قد تعزعز يندحر أخوينو أبز تعزعز من قد ناي قد بز معالتزي بز ساعات زي أبز بوتازي خبت أحسن زلني كل نجر نصبو إلى كحلف لني أبت من قد الناس وركم من البات زليل كحلف له زخ إلى قد أمي أبز هلو النقا نو اترفني لسقبل مخنياتو نابي شبد بدكبل أبز خونه بوتاكو شبد بدكبل لي بالليل شبد بدي لون أي تبصح اندحر دايلون أي بتصح كلا أوتيستا مسكوتو خفيتو ولا أنت تزارب النحجون ولا حدا يبلن خون زلو يزخونه نتسب نسو مريقه عود صبو نجر تمني محلافي كمز مسجبر كباي زد ملو بملو غير اللخو مالتي سلازي ناب غزاي نخيد وشت أي سلام ناتسمع خيد هم ناي سرح بوتاي مزخيدون ملو بملو أم ناي سلام منفس كوين يزخيد زخونه زربشلو قداي بالليل وشت أي سلامي شبد بتزبلو بوتاي بالليل فتارك خودو زدريو بوتا صبو غيرو يفلطيو نسو عبد دلي ساعات كبصحني انا كنت ليتيك نغرولن نغيريون الله بخمين دحر دالكم حجونا بأمرين حسبكم ناتهلاو نتاب قمت بزقتو لبيله بأمرين نغرات دحر دات ملكيته نسون انا زغبرون زحسبون كل نغرنا رأي ايكون كل نغر فليط ولو مالتي سلازينا مجمريا استخامنتا يجمر مجمريا منفساو زخون هيوتنالو كابو دما سغاوي كاب منفس نفس غامبر كاب سغانا منفس يحسب امريكاو فلوت صحافي دكتور وين داير سمودا تاسلست خطاتلكم ازي مسغنكم تشاو